زي أقول تلفزيون إيرتراي عز السلام تنا تقبلوا زي خبركم تحتاتلتين لومي سوني 10 لكاتيت فرق معلتن فرقان استدالو زينا ومسنادون في اللي لنا كتكاتلنا بخبر زعدم بيترس منجسي فلما كندنا تبتاتو محبر المعتي حملتن فرتاتنا بنزبا وردتا سرارحا أبالات نمحيالي نتفالو عبد زوا ماكل 250 شيخ جغاويت نصلما سدرا بيتا تعدلون عبد نوزبا قال عالم ما تتو فرتاتي كايدالو سراوي التركي بوحدو 5 أبالات عود غسل في سرحتين كردستان كمزقة لفريدون كتابة جابان بسنكي كستة كورونا فيروس ب4.8 ميتاويد كمزان قولة تقريتون من نطم بزي تفلتك أرسنت تجوين بتروح مع 15 تركاوين بحرينيات نتحت الأحلام محبر المعتي أحملتن فرتاتنا بنزبا أوردت أسرارها أبالات المحيالي نتفالو وكيل إيرينا أكال مبراتون زدالو وصبصاب سامسون هايلة كغربين محبر المعتي أحملتن فرتاتن أبنو الزبا أوردت نقحت أبالات أب كونتات مهرتن عداقاتاتن كب مبال وهدتهم نمحيال يسرح كمزل قليتهم أبتنو الزبا أب وسناسن ربابار كازنطفو 250 المعت كمزلو زحبره أب ومبر محبر أتو داويت كيداني أوسن وقتي تمساسال مهرتن ناي مفراي لمد خمزلو إزد ما أب عداقا على علق فتيرو نخسارا يقالو عم كمزلو بريهم كساب حج زي تود بزلو حين سرح عيني حارستاي انتاي كفرلو بمحبر زتود أجابة سرار حيلا بحد جيزة كوميدرو كلها ننزر أمه عداقة زقبابي يفتر عمج الرشا كمان أب كشيت أولو زي الدرجة يبت كل جيزة حارستاي إن خسرت تخيدو وتهاجري زخسر نس أجمزي مسرتها وفتح المركب بمنقد محبر استتصنع ميلاتات كتاعتاتو أقداس مخان زحبره أتو داويت انت هنا جن أمن حد حرستو تستمر كوسك خون أقداس سلزخونه زملكو تأكل مياو سلطاناتاتن استمهروتاتن كود بلوم الزهاخيرام هذا أفلوتو نايتهم حرستو كاب جدي ناب جدي كبل كمتسخ لالو مخنياتو هذا لو معامت نسخة خميدرخ زرع يتخلينيها كتب له خلاها كردأك خلالو تحرسته مخنياتو تي قرب بزيحو افتت قلب مس بصحه كي ودقت عداقه هذا زي كلاي نجر بوغناي منغستي اب قمت كاتو زغبو نسدد زعلم مقدون حد خافت اقداسي قداي ني حرستو سرحي كالو مسوت أساسي روز خيدالو زري وساني نحد حرستاي أبزخا بدرجة مينستر حريشة تروي زري مروت زري كقربو زخولو نقادو قدم كفلوت الله كمون مدهانيت زبزح مهرتهم كاب فراتات بانانا كاب حملت دما كوميدرن شغورتن مخانو تقيس دما صوصي موياو مصنعت تخايدو اتزدل السقمتي كوسد كم زدل بريهم حلاف بيت صحبت حرشا ابن الزوا اوردت اتو تيدروس قبر مريم بوغونو عام حرستوت بسنفلطتاو مقد نخمعبل منيستر حرشا استفلاليه سلطناتات كودب كم تصنحي امصا دما بزحيله قصله مخانو ارغاغيصوم ابن الزوا اوردت اب 647 هكتار احملتي اب 467 هكتار براتات اب 92 هكتار دما قطليا مغب انسسا كم زلمع سندات بيت صحفت منيستر حرشا ينصر اب 4 نوزباتات ماكل من نوابرو صقمات سدرا بيتات نممحياش زعلمه عدلا 250 شيخ جقاوي تخيلو وكيل إيرينا يوناتان عبيون زدالو صبصب بارسي مسمروم أب زبا مأكل 250 شح جغاويت أبنو الزباطات بريخ قالا نفحي سرجغان أسمران نزنبرا 5,500 صقومات سدرابيتات بسماو كفليت كم التعدلة جنفر لمعات هابت انسسا أفليتون أبت جنفر كإلا من ربح دوره ويزاريت هيرمون زوالدين يرينا أبزهابو تحبر إتا اتعلاما من جقو طباوي اوتتن ما ازاوي تحستو ما ادن نايتن سدرابيتات محاسكم زغنه قليتام
زناي حدا ورح عد مزلون ጭቃዊት ግቡእ ክንክንና ቤቱን እንተረኺበን እቲ ዝድሎ ሸቶ ክውቃዕ ከም ዝከኣል ጠቂሳ ድማ ተጠቀምቲ ኮይነን ዘለዋ ስድራ ቤታት ነዚ ተገንዚበን ዕቱብ ጻዕርታት ከካይዳ ተላብያ ሓደ ስድራ ቤት 25 ደርሁ ክህልዎ ኣለወን እዚ ከዓ ሓደ ሰብ ኣብ ሰሙን 3 እንቃቆሖ ክበልዕ ከም ዘለዎ ማለት እዩ ንምንታይ እዩ ሓደ ውሕስነት መግቢ ንምርግጋጽ ማለት እዩ ካልኣይ እቶታውነት ንምኽዕባት ሳልሳይ ከዓ ዕዳጋ ንምርግጋዕ ማለት እዩ ሕጂ እዚ ስራሕ እዚ ልዕሊ 10 ዓመት እዩ ተኻይዱሉ እዚ ምዝርጋሕ ጨቃዊታ ሙሉእ ሃገር ማለት እዩ ኣማሓደርቲ ከባቢ ኣብ ዝሃብዎ ርእይቶ እተን ጨቃዊት ተዓዲለን ዘለዋ ጽጉማት ስድራ ቤታት ኣብ ዘካይድኦ ንጥፈታት ዘድሊ ምትሕብባር ከም ዝገብሩለን ቃልኣት እዮም ዘን እንስሳ እዚአን ጽቡቕ ገይሩ ንሕዘን ዓብ ሓገዝ ኣብ መነባብሮ ኣሎ በቲ ሓደ ወገን ከዓ ምርጋዕ ዕዳጋታት ዓብይ ሓገዝ እዩ ዘለዎ ብዛዕባ እቲ ኣተሓሕዘአን ኩነታት ጥዕነአን ከዓ ምስ ኣባላት ሚኒስትሪ ሕርሻ ቆና ከዓ ንሕና ምሕዳር ከባቢታት ከዓኒ ዓብ ምክትታል ክንገብር ኢና ሕጂ እቲ ግደ ናይቲ ህዝቢ ከዓ ንዕን ብጽቡቕ ሒዙ መነባብሮ ንምምሕያሽ ከዓ ንዕኡ ምክትታል ከዓ ክንገብረሉ ኢና ንሕና ዕዳጋ ንምርግጋዕ ህዝብና እውን ናብርኡ ንምሕያሽ ስለ ዝኾነ ዋሕስነት መግብን ንህዝብና ቫይታሚን ዘለዎ ንምብላዕ እውን ኩሉ ሓጋዝ እየን ማለት እዩ ህዝብና ረቂቕ ነገር ዝፈልጥ እዩ ረብሑ ምዃኑ ከዓ አንዳድ ዝፈልጦ ስለ ዝኾነ ኣይንጠራጠርና ማለት እዩ ንሕና እውን ብወገንና ሓበሬታ ትምህርቲ ልቦዋ ክንቦ ምዃንና ከዓ ንሕብር ማለት እዩ እዚ ህዝቢ እዚ ነተን ጨቃዊት ብግቡእ ተኸናኺኑ ኣብ መዓላ ክውዕለን መጀመርታ ንነብሱ ዳሓር ብድሕሪኡ ትርፊ እንተተረኺቡ እውን ንምርግጋዕ ነቲ ዕዳጋ ክኸውን ሚኒስትሪ ሕርሻ ብዝሓሰረ ዋጋ ይዕድለና ኣሎ ጨቃዊት ዝተዓደላ ስድራ ቤታት በወገነን ነተን ጨቃዊት ተኸናኺነን ኣብቲ ዝድለ ደረጃ ብምብጻሕ መነባብሮአን ንምልዋጥ ከም ዝሰርሓ ኣረጋጊፀን ብግቡእ ክንኣልየን መግበን እኽለን ማየን እቲ ሰፈረን ኩን ብጽርየት ብግቡእ ክንሕዘን ቅድም ንዓና ንጥቀመለን ቆለውዕና ንዓና ንሓዳርና ነመሓይሸለን ብድሕሪኡ ከዓ ንዓና ኮይና ከዓ ንህዝብና ንሃገርና እንቋቁሖ ኩን ተባዕትዮ ደረብዎ ኩን ከዓ ብምዕልታ ኣውዛ ኣመድ ብዕልታ ከዓ ንሸጠለን ቤት ጽሕፈት ዕዮን ማሕበራዊ ድሕነትን ኣብ ንዞባ ሎጎ ዓንሰባ ካብ ዝተፈላለያ ምምሕዳራት ከባቢ ንዝተዋፅኣ 10 ጽጉማት ስድራ ቤታት ብጥሪት ኣጣይሱ እዘን ነፍሲ ወከፈን ብዋጋ 10,000 ናቕፋ ዝተጣየሳ ስድራ ቤታት ዝተገብረለን ደገፍ መበገሲ ገይረን ነፍሰን ክኽእላ ዘዘኻኸረት ወኪል ናይቲ ቤት ጽሕፈት ወይዘሪት ዜናዊት ገብረ መስቀል ደገፍ ኣማሓደርቲ ከባቢ ከይፍለየን ተላብያ ዝተጣየሳ ስድራ ቤታት ብወገነን እቲ ቤት ጽሕፈት ብዝመረጾ ጥሪት ክጣየሳን ዝገበረለን ሓገዝ ብምምስጋን ዕላማት መደብ ንምስማር ከም ዝጽዕራ ኣረጋጊፀን ኤርትራውያን ተቐማጠ ካርቱም ሪፐብሊክ ሱዳን መበል 31 ዓመት ዝኽሪ ስርሒት ፈንቅል ንወለዶታት ብዝብል ቴማ ብ13 ለካቲት ጽምቢሎም እቲ መደብ ብስፖርታውን ስነ ጥበባውን መደባት ደሚቑ ምንባሩ ካብቲ ቦታ ዝበፅሐና ሓበሬታ ኣረድዩ ፈጻሚ ጉዳያት ኤምባሲ ኤርትራ አቶ ኢብራሂም ድሪስ ኣብ ዘስምዑ ቃል ስርሒት ፈንቅል ባብ መላእ ሓርነት ዝረሓወ ትምህርቲ ኤርትራዊ ቅያን ጅግንነትን ብምዃኑ ካብ ወለዶ ናብ ወለዶ እናተኸልዐ ክሰጋገርን ክዕቀብን ከም ዝግባእ ብምጥቃስ ንዋንጫ ስርሒት ፈንቅል ክካየድ ዝጸንሐ ስፖርታዊ ውድድራት ኣካል ናቱ ስለ ዝኾነ ኣብ መጻኢ ብዝለዓለ ውዳበን ብሰፍሐ ተሳትፎን ንምክያዱ ኤምባሲ ከም ዝሰርሕ ኣረጋጊጹ ሓላፊ ህዝባዊ ጉዳያት አቶ እስማኤል ሙሳ ብወገኑ እቲ ንሰሙናት ዝቐጸለ ስፖርታዊ ውድድር ማዕረቲ ኣብ ውህደትን ሓድነትን መንስያት ዘለዎ ተራ ኣበርክቱ ኣብ ምፍጣር ምሕዝነትን ምትሕጋዝን እውን ቀሊል ከም ዘይኮነ ብምሕባር ንወደብቱን ኣካየቱን ኣመስጊኑ ብኻል ወገን ብሞያ ኢደ ጥበብ ሰልጠና 20 ኣባላት ሓማደ ጨንፈር ካርቱም ሱዳን ተመሪቐን ሰልጠንቲ ንዝረኸቦ ዕድል ብግብራዊ ስራሕ ብምምዕባል ዕለታዊ ህይወተን ክልውጣ ክጽዕራ ከምኡን ንዝቐሰምኦ ሞያ ናብ ካልኦት ኣባላት ማሕበር ከሰጋግሮ ኣደ እምበር ሓማደ ኣብ ካርቱም ወይዘሮ ኤደን ታደሰ ኣዘኻኺራ ኣብ ንዞባ ገልዓሎ ነበርቲ ምምሕዳራት ከባቢ ኢንገል ዓዳይቶ ድሕልን ኢንገል ዔላን ካብ መፋርቕ ወርሒ ታሕሳስ 2020 ኣብ ምዕቃብ ማይን ሓመድን ምጽጋን ጽርግያ ምፍዋስ ዝተባሕጎገ ከባቢታትን ምስራሕ ራህያታትን ዘተኮረ ወፈራታት ልምዓት የሰላስሉ ኣለዉ ኣማሓደርተን ከባቢታት ንኤሪና ኣብ ዝሃቦ ሓበሬታ እቲ ወፈራታት ብተሳትፎ ኣስታት 2,000 ህዝቢ ብኣድማዕነት ይትግበር ከም ዘሎ ገሊፆም
በበዓመቱ ኣብ ግራውቲ ጎቦታትን ስንጭሮታትን ክስራሕ ዝጸንሐ ዛላታትን ቀትርታትን ኣብ ምዕቃብ ማይን ሓመድን ዓብይ ኣስተዋጽኦ ከም ዝገበረ ዝሓበሩ እቶም ኣመሓደርቲ ከባቢ ብዝለዓለ ክደፍእሉ ከም ዘተባብዖም ሓቢሮም ተሳተፍቲ በወገኖም ኣቐዲሞም ዘካየድዎ ምፍዋስ ማይ ኩዕታት ራህያታቶም ብድበት ከይመልአን ንነዊሕ ዓመታት ከገልግላን ከም ዝሓገዘ ብምጥቃስ ብፍላይ ኣብ ጎቦታት ዝሰላሰል ምዕቃብ ማይን ሓመድን ጠሊ ብምፍጣር ኣግራብን ሳዕርን ንምስሳን ስለ ዝሓገዘ ብቐጻሊ ከም ዝነጥፍሉ ኣረጋጊጾም ድሕሪ ዝሓጻር መሰጋገሪት ሃገራዊ ዜናታት ሒዝና ክንምለስ ኢና ምክትታልኩም ክትቅጽሉ ደጊምና ብኽብሪ ንዕድም ሰራዊት ቱርኪ ኣብ ሰሜናዊ ሸነኽ ኢራቅ ብዘካየዶ ዘሎ ስርሒት ብውሕዱ 50 ኣባላት ዕጡቕ ሰልፊ ሰራሕተኛታት ኩርዲስታን ማለት ፒኬኬ ከም ዝቐተለ ፍሊጡ ኣብቲ ብነፈርቲ ዝተሰነየ ሰፊሕ ስርሒት ዛጊት ቁጥሮም ዘይገለጾም ብዙሓት ካብቶም ዕጡቓት ከም ዝቆሰሉን ከቢድ ንዋታዊ ክሳራ ከም ዝወረደን እቲ ሰራዊት ገሊጹ ኣሎ ይኹን እምበር ነቲ ክሳራታት ብዝምልከት ብወገንቶም ዕጡቓት ዝተዋሃበ መግለጺ ዛጊት የለን እዚ ከምዚ ኢሉ እንከሎ ኣብቲ ስርሒት ብውሕዱ 15 ሰላማውያን ሰባት ከም ተቐትሉ ኣዘዝ ሰራዊት ቱርኪ ሓቢሮም እቲ ስርሒት ይቕጽል ብምህላው እቲ ሰብኣዊ ክሳራታት ክዛይድ ከም ዝኽእል ናይ ቀረባ ተዓዘብቲ ይገልጹ ኣለዉ ቱርኪ ኣብ ሰሜናዊ ሸነኽ ኢራቅ ዓስኪሮም ኣብ ልዕሊ ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን መጥቃዕቲ ከተካይድ ናይ ፈለማ ከም ዘይኮነ ጸብጻባት የመልክቱ ካብ 1984 ኣብ መንጎ ሰራዊት ቱርክን እቶም ዕጡቓትን ክካየድ ብጸንሐ ግጭት ህይወት ልዕሊ 40,000 ሰባት ከም ጠፍአዮም ጸብጻባት ዝሕብሩ ቁጠባ ጃፓን ብሰንኪ ክስተት ኮሮና ቫይረስ ኣብ 2020 ብ4.8 ሚታዊት ከም ዘንቆልቆለ ስታስቲካዊ ጸብጻባት ሓቢሮም እዚ ተሪኦ እዚ ድሕሪ 2009 ኣብ ቁጠባት ሃገር ካብ ዘጋጠመ ተመሳሳሊ ክስተት ዝኸፍአ ምዃን እዮም እቶም ጸብጻባት ብተወሳኺ ዝገልጹ ይኹን እምበር ኣብ ቁጠባት ጃፓን ኣጋጢሙ ዘሎ ቁጠባዊ ክሳራታት ኣቐዲሙ ተሰጊኡ ካብ ዝነበረ ንታሕቲ ምዃኑ ክኢላታት ቁጠባት ሃገር ይሕብሩ መንግስቲ ጃፓን ነቲ ቫይረስ ንምቁፅጻር ብዝወሰዶ ምእጋድ ማሕበረ ቁጠባዊ ንጥፈታት ዝርከቦ ተረርቲ ስጉምትታት ኣብ ቀዳማይን ካልኣይን ረብዒ ናይ 2020 ቁጠባት ሃገር ብከቢድ ከም ተሃሰዩ ክግለጽ ጸኒሑ እቲ መንግስቲ ኣብ መወዳእታ 2020 እገዳታት ከፋኹስ ድሕሪ ምጅማሩን ኣብ ቁጠቡ ኣስታት $3 ትሪልዮን ገንዘባዊ ደገፍ ምግባሩን እቲ ቁጠባ ብኸፊል ከም ተበራበረ ይጥቀስ ኮሮና ቫይረስ ኪኖቲ ዘውርዶ ዘሎ ሰብኣዊ ክሳራታት ብደረጃ ዓለም ከቢድ ቁጠባዊ ሃስያ ይስዕብ ከም ዘሎ ይግለጽ ኣብ ገማግም ምዕራብ ኣፍሪካ መንነቶም ብዘይተፈልጠ ቀርሰንቲ ተጨውዮም ዝጸንሑ 15 ቱርካውያን ባሕረኛታት ነጻ ከም ተለቐቑ ተገሊጹ እቶም ግዳያት ኣብ ዝሓለፈ ወርሒ ጥሪ ካብ ወሽመጥ ጊኒ ተጨውዮም ድሕሪ ምጽናሕዮም ትማል 14 ለካቲት ነጻ ከም ተለቐቑ ዝቃላሕ ዘሎ ብምልቃቕቶም ጅሆታት ብዛዕባ ዝተገብረ ናይ በደላ ስምዕ ዝገልጽ ሓበሬታ ዛጊት እኳ እንተዘየለ መንግስቲ ቱርኪ ምስቶም ጨወይቲ ክዘራርብ ምጽንሑ ይግለጽ ነቶም ባሕረኛታት ዝሓዘት መርከብ ብ23 ጥሪ ካብ ናይጄርያ ተበጊሳ ናብ ደቡብ ኣፍሪካ ኣብ ተምርሓሉ ዝነበረት እዋን በቶም ቀርሰንቲ መጥቃዕቲ ከም ተፈጸመላ ጸብጻባት ይሕብሩ ኣብቲ ኣጋጣሚ ሓደ ባሕረኛ ኣዘርባይጃን ከም ተቐትለ ይዝከር ንገማግም ባሕሪ ናይጄርያ ጊኒ ቶጎ ቤኒንን ካሜሩንን ዘጠቓልል ወሽመጥ ጊኒ ብብዝሒ ቀርሰና ዝረኣየሉ ኣስጋኢ ማያዊ ኣካል ዓለምና ምዃኑ ይግለጽ ኣብ ምብራቃዊ ገማግም ጃፓን 7.3 ሬክተር ሓደጋ ምንቅጥቃጥ ምድሪ ከም ተኸስተ ማዕከናት ዜና ቃሊሐን በቲ ተፈጥራዊ ሓደጋ ብውሕዱ 120 ሰባት ቆስሉ እንከለዉ ንዋታዊ ዕንወት እውን ከም ዝወረደ ሰመዝ ጃፓን ሓቢሮም እቲ 60 ኪሎ ሜትር ኣብ ማዕሟቕ ባሕሪ ዝተኸስተ ሓደጋ ኣብ ከባቢ ትካል ኒኩሌሳዊ ጸዓት ፋኩሺማ ብምኽሳቱ ሳዕቤናቱ ከቢድ ክኸውን ከም ዝኽእል ክእመት ጸኒሑ ይኹን እምበር ኣብቲ ቅድሚ 10 ዓመታት ብተመሳሳሊ ሓደጋ ከቢድ ዕንወት ዝወረዶ ትካል ዝሰዓበ ጉድኣት ዛጊት ከም ዘየለ ተገሊጹ እዚ ክሳብ ከተማ ቶኪዮ ዝተሰምዐ ሓደጋ ድሕረ ምንቅጥቃጥ ናይቲ ኣብ 2011 ዘጋጠመን ህይወት ኣስታት 20,000 ሰባት ዝቐዘፈን 9 ሬክተር ምንቅጥቃጥ ምድሪ ክኸውን ከም ዝኽእል ግምታት ኣሎ ምንቅጥቃጥ ምድሪ ድሕሪ ሓያሎ ዓመታት እውን ድሕረ ምንቅጥቃጥ ከስዕብ ከም ዝኽእል እዮም ክኢላታት ስነ ምድሪ ዝሕብሩ መንግስቲ ጃፓን ህዝቢ ክስዕብ ካብ ዝኽእል ድሕረ ምንቅጥቃጥን ሳዕቤናቱን ክጥንቀቕ ኣዘኻኺሩ ኣሎ ጃፓን ሓደጋ ምንቅጥቃጥ ምድሪ ብተደጋጋሚ ኣብ ዝኽሰተሉ ጂኦግራፊያዊ ከባቢ ከም ትርከብ እዩ ዝግለጽ ኣብ ምዕራብ ኣፍሪካዊት ሃገረ ጊኒ ድሕሪ 5 ዓመታት ንፈለማ ግዜ ብሰንኪ ኢቦላ ዝሰዓበ ሞት ከም ተመዝገበ ጸብጻባት ሃገር ሓቢሮም
ኣብታ ሃገር ኣብዚ ቅንያት እዚ በቲ ሕማም 4 ሰባት ከም ዝሞቱ ዝገለጹቶም ጸብጻባት እቲ ሰብኣዊ ክሳራ ድሕሪ 2016 ናይ ፈለማ ከም ዝኾነ ረድዮም እዚ ከምቲ ኢሉ እንከሎ ምልክታት ናይቲ ሕማም ዝተራእዮም ሓያሎ ሰባት ከም ተረኽቡ ይግለጽ ብምህላው እቲ ክሳራ ከይዛይድ ኪላታት ጥዕና ጊኒ ስጋኣቶም ይገልጹ ኣለዉ እቲ ሕማም ኣብ ጊኒ ከም ተገተ እዩ ክግለጽ ጸኒሑ ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ቀረባ መዓልታት ሓድሽ ለበዳ ኢቦላ ከም ተራእየ ይዝከር ካብ 2013 ክሳብ 2016 ኣብ ጊኒ ዲሞክራሲያዊት ሪፐብሊክ ኮንጎን ካልኦት ጎረባብቲ ሃገራትን ብዝተኸስተ ሕማም ኢቦላ ብውሑድ 13,000 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ ንኣፍጋኒስታንን ኢራንን ኣብ ዘዳው ከባቢ ብዝተኸስተ ሓደጋ ነጥቂ ከቢድ ንዋታዊ ክሳራ ከም ዝወረደ ካብቲ ከባቢ ዝተፈነወ ዜና ረድዩ እቲ ነዳዲ ጽዒነን ኣብ ልዕሊ ዝነበራ ዓበይቲ መካይን ዝተኸስተ ሓደጋ ሓያል ባርዕ ከም ዘስዓበ ብሰንኩ ድማ ልዕሊ 60 ሰባት ከም ዝቆሰሉን 300 መካይን ከም ተቃጸላን ሰመዛ ኣፍጋኒስታን ኣፍሊጦም በቲ ሓደጋ ኣብ ትሕቲ ቅርጺ ኣገልግሎት ኤሌክትሪሲቲ ናይታ ዝዓበየት ኣውራጃ ኣፍጋኒስታን ዝኾነት ሄራት ከቢድ ዕንወት ከም ዝወረደ ተገሊጹ ጠንቅቲ ሓደጋ ንምፍላጥ ጽዑቕ መርመራ ይካየድ ከም ዘሎ ሰበስልጣን ኣፍጋኒስታን ሓቢሮም ኣለዉ ዝኸበርኩም ተኸታተልቲ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙሎ ዝቕፅል ፈነወ ኤሪቲቪ ክትከታተሉ ብኽብሪ ዕድም سلام كبرات عزبتنا كم يصنحكم ጋዜጠኛ ኤፍሬም መኮንን ዘዳለው ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም ناستات كلت أوارح بزي مقراص ككاد صنحه إيريلي كارتون وانجا فنقل استسمي ودرات كعس أجري تمال دحر قطر بخبز بلدم كتزازيمم ازي امونغو 10 تخلت غانتاتات إيريلي كارتون استخايده ازي حيال مثل لخسترايو ازي بلوص اوتاتات بعوت اتحاديو كزازم كيلوم تمال دحر قطري كاب ساعات حدا جميرو امونغو كلبات شالو كندهلاكن ناي درجات صوتو زكايده از وددر كلب دهلاك سلسته بحدا بمعوات سالساي درجه حزام اذا كلب قدم عرفتي كابيو بيت تخليت حانت شوتو كمون دحر عرفتي كاب انوار داني كمون عادل احمد كلتا شوتوتات بموسى خانتا قدم عرفتي حانت شوتو كاب حيالات قعيا سرافيل ابرها حانت شوتو زرخبت شالوكو سعيره تشلاميتنا حس مدالين 15 جنين كوينا دحيرن وانج اصوت انزكايدا كلبات تسفان اتحادن ينيرن صوتا زن كلت عبيت كلبات حلفتي امباس هاجر ايرترا اب سودان فصام غدات امباس هاجر ايرترا اب سودان ادريس ابراهيم حلافي قنصلاو قدات اتو عرفاين ابرها حلاف زباو قدات اتو اسماعيل موسى كمون ادون برهما دوي زر ايدن تادسه ترخيبوم نيروم كلتن فصامي استراخبا كلبات تسرعنا ميدا دحر مئتاون هاغراوي مزمور بمزمار ناب صوت انا مرحن اذن كلت كلبات بسوميات تصاوتي استندق ابو مخانن از صوت حيال كم زخون قمت بوزحات افكرت كعس اجري نيروم كوينو دما ابز حيال متهل لخسترايلو صوتا كلب اتحاد قدم عرفتي كافيلمون فالنسيا كومون روبيل جبرز كلت شوتات بمركاب نعرفت بنا كلت بادو مريحنته ابصحاتهم نقداميت شوت اتحاد زمزغب فيلمون فالنسيا عرفت ام اكالو ام بل 45 دقيقه حكار دموصون نغانتو عبيغاغي غدي فلام اتا بمنغدي بروفيشنال تصاوتاي ساميوما الكساندر اتقلس كلب جن ازكي عغتي اسالسيت شوتو بتنكال ات زمزغب تصاوتاي فيلمون فالنسيا دغمتم صوتا سلسته بادو تزازيمو انا تبهله كلب تسفا كاب تخلاخلا ادريانو مملسيت غزا اتخنا شوتو بمركابا نوصيت ناب سلسته بحدا لوطتهم دحرزا شوتو كلب تسفا بترغاغامي ناب لدات اتحاد كوتا تصقعت شوتو كتركب زي مخالات صوتا بعوت كلب اتحاد سلسته بحدا تزازيمم باسلطانه ايوب ارباب تسلطن كلب اتحاد دما عوتي ايريليك خارتون وانጫ فنقل بمخان تشلاميت ورق ميداليان 40 جنين عباي وانጫ كمون مولو عتقن كوينا أموداتا أبزي بوعو منفذ تخيدت صوتات عوتات غانتاتات كاب إيد استفلاليو حلفتي شلمات قبلا كيلن بريسيبلين أبزي صوتا كاب استرأيا غانتاتات اتازبلت استبهلت كلب فنقل كاب إيد أبو ومبر محبركم آتو سلومون درس وانش أكت شلم كلا سلسة أبالات ميديا كمون أبالات فيدريشن ون كاب إيد آتو سلومون درس متابع شلمات تقبلهم
ዝበለጸ ተጻዋታይ ትሕቲ 21 ዓመት ዝተሰየመ ተጻዋታይ ኢትሓድ ሄኖክ ግርማይ ዝበለጸ ተጻዋታይ ዋንጫ ፈንቅል ዝተሰመየ ተጻዋታይ ክለብ ኢትሓድ ሳሚዮማ አሌክስ ዝበለጸ አሰልጣኒ አዩብ አርባባ ናይ ኢትሓድ ከምኡውን ንዝበለጹ አመዝገብቲ ሸቶ ኣብ ዝውሃብ ሽልማት ንሽዱሽተ ሸቶታት ዘመዝገቡ አጥቃዓይ ክለብ ተስፋ ኻልድ ሱሌማን አጥቃዓይ ክለብ አድሊስ ንኣምን ዘርአይ ካብ ሓላፊ ትምህርታዊ ጉዳያት አቶ ቦኽረጼን ሃብተ ሚካኤል ከምኡውን አቶ መኮነን አብርሃም አቶ አብርሃ ቀለታን ሽልማቶም ተቐቢሎም ሳልሳይ ደረጃ ዝሓዘት ክለብ ዳህላክ ሙሉዕ ዕጥቅን 15,000 ጅነን ናሓስ መዳልያን ካብ ኢድ ሓላፊ ህዝባዊ ጉዳያት አቶ እስማዒል ሙሳን ጸሓፊ ማሕበር ምምሕዝነት ኤርትራን ሱዳንን አሰይድ ኢድሪስ መሐመድ ስዒድ ከምኡውን ወኪል ፌደሬሽን መንእሰይ ያዕቆብ ተስፋይ ክትቅበል ከላ ካልኣይ ደረጃ ዝሓዘት ክለብ ተስፋ ድማ ካብ ኢድ ሓላፊ ቆንስላዊ ጉዳያት አቶ አረፋይ ንብርሃነን ከምኡውን አቶ ዓሊ ዓብድልቃድርን ዳንኤል ብርሃነን ብሩር መዳልያን ሙሉዕ ዕጥቅን 25,000 ጅነን ሱዳንን ተቐቢላ ዕውት ዋንጫ ፈንቅል ክለብ ኢትሓድ ካብ ኢድ ክቡር ፈጻሚ ጉዳያት ሃገር ኤርትራ ሱዳን አቶ ኢድሪስ ኢብራሂም ዓባይ ዋንጫን ወርቂ መዳልያን ሙሉዕ ዕጥቂ ከምኡውን 40,000 ጅነን ሱዳን ተሸሊማ ኣብቲ ዕለት ፈጻሚ ጉዳያት ኤምባሲ ኤርትራ ኣብ ሱዳን አቶ ኢድሪስ ኢብራሂም ብዛዕባ ክቡር ዕለት ፈንቅል ሓፂር ቃል ድሕሪ ምስምዑ እዚ ውድድር ንዋንጫ ናጽነት እውን ካብዚ ብዝበለጽ ክካየድ ኤምባሲ ሃገር ኤርትራ ምስ መሻርክቱ ኣብ ጻዕሪ ከም ዘሎ ሓቢሮም ዘይካዚ ነዚ ውድድር ካብ ፈለማ ክሳብ መወዳእታ ብኣካል ዝተኸታተለ ሓላፊ ህዝባዊ ጉዳያት ኤምባሲ ኤርትራ አቶ እስማዒል ሙሳ ኣብ ወንበር እዚ ውድድር መንእሰይ ያዕቆብ ተስፋይ እውን ቃል ኣስሚዖም እዚ ንጥፈታት እዚ ብሓልዮት ኤምባሲ ሃገር ኤርትራ ኣብ ሱዳንን ማሕበረኮም ኤርትራ ካርቱምን ዝተኻየደን ብመንእሰያት ኤርትራውያን ካርቱም ዝተወደበን እዩ ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም